ኣብ ኣውደ ዓመት ኮነ ሓድሽ ዓመት እነውፅኦም ወፃኢታትን እነካየዶም ንጥፈታትን ከመይ ክመሓደሩ ኣለዎም? ኣብ እንኣትዎም መብጽዓታትን እንለዋወጦም ህያባትን ምስ ኩነታዊ ኣተሓሳስባ ሕብረተሰባት ከመይ የነጻጽር? ነዝን ካልኦትን ዝምልከት መደብ ምስ ተምሃሮ ራብዓይ ዓመት ስነ ሕብረተሰብን ማሕበራውን ዕዮን ዘካየድናዮ ዕላል ኣሎ። ሰናይ ምክትታል። ኣብ ገዛኻ ኮነ መዘናግዒ ቦታታት ብምኻድ፣ ትስፉው መጻኢኻ፣ ተዘክሮኻን መብጽዓኻን እትሕድሰላ ፍልይቲ መዓልቲ ኣብ ዓመት ኣውደ ዓመት። በዓል ልሙድ ጽምብል ደቂ ሰብ ኮይኑ፣ ከከም ኣገባቡ ዝበዓል ወይ ዝኽበር እዩ። ምጽምባል በዓላት ኣብ ዝተፈላለየ ኩርናዓት ዓለም ምስ ባህልን ክብርታትን ብምትሓዝ እዩ ዝንጸባረቕ። እዚ ማለት ኣብ ወጻኢታት፣ ኣላባብሳ፣ ኣመጋግባ ወዘተ ይፈላለዩ። ኮይኑ ግና ኣብዚ ሎሚ እዋን ምጽምባል በዓላት ኲኖት ስራታዊ ባህሊ ሓሊፉ መልክዑ ክቕይር ይረአ ኣሎ። ረኣየለይ ስምዓለይ ዝዓብለሎ ብስም በዓል ኣመኽኒኻ ጠገለ ዘይብሉ ወጻኢታት ምግባር፣ ከም ምልክት ሓጎስ ኢልካ ጉዝእነት ኣልኮላዊ መስተን ሓሻሽነትን ምድራኽ፣ ምእታው ዝትግበርን ዘይትግበርን መብጽዓታት ገለ ካብቶም ቀይዲ ዘድልዮም ልምድታት ምዃኖም እዮም ኣብቲ ዓውዲ መጽናዕቲ ዘካየዱ ምሁራት ዝገልጹ። ብመሰረት ዝተወከስናዮም ዝተፈላለዩ ጽሑፋት፣ ምጽምባል በዓላት ካብ ውሽጣዊ ሓጎስ ዝነቅል ኮይኑ፣ ዕጉብነት ሃሊካ እተብዕሎ እምበር፣ ስለ ዝሓሸሽካን ዝዓንደርካን ውሽጣዊ ሓጎስካ ከም ዘይንጸባረቕ እዮም ዝሕብሩ። እዚ ማለት ግን በዓል ምብዓል ኣገዳስነት የብሉን ማለት ኣይኮነን። የግዳስ ኣገባብ ኣከባብርኡ ከመይ ክኸውን ኣለዎ ምፍላጡ ኣገዳሲ ይገብሮ። ኣውደ ዓመት ክንጽምብሎ ኣለና፣ ክንሕጎስ ኣለና። ከም ዘሎ ባህሊ፣ ብባህልና ማለት እዩ፣ ጽቡቕ ነገር እዩ ማለት። እንተኾነ ግን፣ ኣውደ ዓመት ንስኻ ክትሕጎስ ኢልካ ወይ ከዓ ንስኻ ክትዘናጋዕ ኢልካ ንሓጎስ ናይ ካልኦት ሰባት ኣብ ዋጋ ዕዳጋ ክትእቱ የብልካ ማለት እዩ። ዝያዳ ሕጂ ኣብነት ጌርና ንጽር ከነብላ ማለት እዩ። ከም ኣብነት እንድሕር ብንጹር ሰየርኒ ሓደ ኣቦ ክሕጎስ ኣለዎ። ንኣብነት ሕጂ ሓደ ሰብኣይ ተደኣ ኮይኑ ክሕጎስ ኣለዎ፣ ግን ንፋሚሊ ክሕጉስ ከኣ ሓደ ሓላፍነት ተሰኪሙ ኣሎ ማለት እዩ። እዚ ሰብኣይ እዚ ንበይኑ ኣብ ባራት ክሕጎስ ክሰክር ገለ ክብል እንተ ደኣ ነቲ ፋሚሊኡ ክሕጎስሉ ዝግብኡ ገንዘብ እንተ ደኣ ዘጥፍእ ኣሎ ኮይኑ፣ ወይ እውን ሰኺሩ መጺኡ እንተ ደኣ ነታ ገዛ ይርብሻ ኣሎ ኮይኑ፣ ሓደ ጸገም እዩ ማለት እዩ። እዚ ንዕኡ ክሕጎስ ክብልስ ነታ ፋሚሊስ ክስታይ ይገብራ ኣሎ ማለት እዩ። ኣብ ዋጋ ዕዳጋ ኣእትዋ ኣሎ ማለት እዩ። ካልእ ብዙሓት መንእሰያት ኣውደ ዓመት ንክሕጎሱ ገለ ክብሉ፣ ወይ ነቲ ኣውደ ዓመት ከጸንብሉ ገለ ክብሉስ ነቲ ናይ ሕብረተሰብ ሓጎስ ኣብ ዋጋ ዕዳጋ ኣእተዎ ማለት እዩ። ንኣብነት ሓደ ሰብ እንተ ደኣ፣ ሓደ መንእሰይ እንተ ደኣ ሰኺሩ እንተ ደኣ ወይ ከዓ ብምኽንያት ኣውደ ዓመት እንተ ደኣ ኣብ ፈቐዶ ጎደና እንተ ደኣ ይበኣስ ኣሎ ኮይኑ ሰብ እዚ ብርግጽ ንዕኡ ይሕጎስ ዝህሉ ይኸውን እዩ ማለት እዩ። ነቲ ዋጋ ናይታ ሕብረተሰብ ሓጎስ ግና ዋጋ ዕዳጋ ኣእተዎ ኣሎ ማለት እዩ። ስለዚ፣ ሓደ ነቲ ሓጎስና ግዝያዊ ነታ ሽዓ መዓልቲ ጥራሕ ይገበርና፣ ካልኣይ ከኣ ነቲ ናይ ሕብረተሰብና ወይ እውን ሓንቲ ጓል ከኣ ደሓን ነምጽኣ ንኣብነት ማለት እዩ። ኣውደ ዓመት ክትሕጎስ ክትብል እንተ ደኣ ንኣብነት፣ ምስ ሓደ ወዲ ሓዲራ ንበሎ፣ ብርግጽ ነቲ ግዝያዊ ናታ ስምዒት ኣብያ ኣላ ማለት እዩ። ጽባሕ ንግሆ ግን ዘይደልየ ጥንሲ እንተ ደኣ መጺኡሲ ነቲ ነባሪ ሓጎስ ናይ ስድራኣ እንታይ ትገብር ኣላ ማለት እዩ? ኣብ ዋጋ ዕዳጋ ተእቱ ኣላ ማለት እዩ። ሕጂ እንታይ እዩ? በዚ ክልተ ዝበልናዮ መንገዲ ናይ ካልኦት ሓጎስ ኣብ ዋጋ ዕዳጋ ከየእተኻ፣ ከምኡ ድማ ነቲ ናትካ ሓጎስ ሓጺር ጠመተ ንግዝያዊ ዘይኮነስ ነባሪ ከም ዝኸውን ጌርካስ ኣውደ ዓመት ክሕጎስ ሰናይ ኮይኑ ይስምዓኒ ማለት እዩ። ኣገዳስነቱስ፣ ውልቃዊ ህይወት ጥራይ ኣይኮነን፣ ከምዚ ኢንዲቪዥዋሊ ትኸዶ ነገር ኣይኮነን። ኣብ ሕብረት እንድዩ፣ ኣብ ሕብረት ሲ ብዙሕ ነገር እዩ ዝግለጽ። ቫልዩስ ኣሎ፣ እቲ ኖርምስ ገለ፣ ወይ ካብ ዓበይቲ ትወስዶ ሓሳባት ክግለጽ ይኽእል ገለ። ማለት ኣገዳስነቱ ስፍሕ ዝበለ እንድዩ። ገለ ካብኡ ክንዛረብ እንድሕር ኮይና ሕጂ፣ ንኣብነት ብስራሕ ቢዚ ክትከውን ትኽእል ሓደ ሰብ ገለ፣ ግን ኣብ ከም ጽምብላት ክኸውን ከሎስ ምስ ኩሉ ዓይነት ፓርት ናይቲ ሕብረተሰብ ትራኸብ ትኽእል፣ ክትዕልል ትኽእል። እቲ ዝነበረ ናይ ቀደም ልምድታት ንዓኻ ከመሓላልፉልካ ይኽእል። ካብ ጀነሬሽን ቱ ጀነሬሽን ዝመሓላለፍ ነገራት ብኸምዚ ተዘይተጠራኒፍካ፣ ኣብ ከምዚ ተዘይተራኺብካስ ዳርጋ ኣይትራኸብን ኢኻ። ማለት ብዙሕ ሰብ ኣብ ስራሕ፣ ኣብ ትምህርቲ ገለ ስለ ዝጥመድ፣ ኣብቲ ጥምብላት ዝግበር እዩ ክትራኸብ ትኽእል። ሶ፣ ሼር ክትገብር ትኽእል ሓሳባት ይኹን፣ ሓጎስካ ብሓንሳእ ኮይንካ ትገልጽ። ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና። ኣገዳስነት ኣብ በዓል ዝወጽእ ወጻኢታት ብቐንዱ ካብ ሕብረተሰብ ናብ ሕብረተሰብ ዝፈላለን ኣብ ኣረኣእያ እቲ ሕብረተሰብ ዝምርኮስ እኳ እንተኾኑ፣ ምምሕዳሩ ግን ብሓላፍነታዊ መንገዲ ዝትግበር ክኸውን ይግባእ። ነዚ ብኣርኣይነት ዝትግብሩ ኣብነት ክኾኑ ዝኽእሉ ኣካላት እቲ ሕብረተሰብ ክህልዉ የድሊ። ሕጂ እንታይ እዩ፣ ኣብ ኣውደ ዓመታት ወይ ከዓ ኣብ በዓላት ዝግበር ወፃኢታት፣ እቲ ምሕደርኡ ወይ ከዓ እቲ ንገብሮ ወፃእስ ከመይ ክኸውን ኣለዎ ቅድሚ ምባልና እንታይ እዩ፣ እቲ ኣውደ ዓመት ትርጉም እንታይ ክርዳእና ኣለዎ ንቕድም? ንምንታይ ኢልካ ትገብሮ ዘለኻ? ብዙሕ ሰብ ሕጂ ንኣውደ ዓመት፣ ብሓድሽ ክዳን ብምኽዳን ዝትርጉሞ ሰብ ኣሎ ማለት እዩ። ንኣውደ ዓመት ብምስታይ፣ ብምብላዕ፣ ምስታይ ብኸምኡ ዝርድኦ ሰብ ኣሎ ማለት እዩ። ዝያዳ ምናልባት እቲ ርድኢትና ሳብኡ ክቕየር ኣለዎ ማለት እዩ። ሕጂ እንታይ እዩ፣ ኣነ ኣውደ ዓመት እዩ ማለት ግድን ሓድሽ ክዳን ክኽደን ኣለኒ ማለት ኣይኮነን። ኣውደ ዓመት እዩ ማለት ግድን ኣነ ፍሉይ መግቢ ክበልዕ ኣለኒ ማለት ኣይኮነን። ኣውደ ዓመት እዩ ማለት ግድን ከተማ ኣትየ ገለ ብዙሕ ነገራት ክሕንሻ ኣለኒ ማለት ኣይኮነን። ዝያዳ ሕጂ እንታይ እዩ፣ ነቲ ኣውደ ዓመት ሲ፣ ምስቶም ዝተፈላለዩ ኣሕዋትና፣ ወይ ከዓ ኣዕሩኽትና፣ መሓዙትና ንብሎም፣ ምስኦም ዝያዳ ተኣኪብና ምሻሎ ብሓንሳብ ንዘናግዓሉ፣ ሓሳብና ንለዋወጠሉ፣ ፕላስ ኣብቲ ሽዑ መዓልቲ ጥራሕ ሆይ ሆይታን ካዕካዕን ጥራሕ ደይኮነ፣ ወላ እውን ምሻሎ በቲ ምኽንያት ኣውደ ዓመት ከም ሓንቲ መራኸቢ ኣጋጣሚ ተጠቂምካ ሲ፣ ንመጻኢኻ ገለ ትመዓዓደሉ መደብ ክኸውን ኣለዎ ማለት እዩ። ብፍላይ ኣብ ኣስመራ ንዘለና መንእሰያት ማለት እዩ፣ ሞር ናብቲ ዌስተርን ነገር ኢና ንጎይ። ማለት ንሶም ዝገበርዎ ክንገብር ገለ ንቕድሚት ናብኡ፣ ማለት እሱ ምዕባለ ይመስለና። ግን ሓደ ነገር ንድሕሪት ተመሊስካ እቲ ባህልኻ ርኢኻ ካብኡ ክትወስዶም ዘለካ ጽቡቕ ቫልዩስ ኣሎ። ንኣብነት ሓድሽ ዓመት ክንብል ሕጂ ዝመጸና ኣሎ ሓድሽ ዓመት እንዲ 2018 ማለት እዩ። ሶ ኣብ ሓደ 2017 ተወዲኡስ ሓደ ምዕራፍ ናይ ህይወተይ ይጅምር ኣለኹ ኣነ ምሽ ከም ኣብ ሕብረተሰብና እውን ከምኡ ማለት ሓደ ምዕራፍ ኢና ንጅምር ኣለና፣ ሓድሽ ዓመት ንኣቱ ኣለና። ሶ፣ እቲ ኣሪጉ ዝነበረ ኣተሓሳስባ ወይ ኣሪጉ ዝነበረ ልምዲ ኣሊና ናብ ሓድሽ ነገር ከፍሬና ዝኽእል፣ ከማዕብለና ዝኽእል ነገር። ሶ እንታይ ከማዕብለኒ ዝኽእል ንዓይ? ዌስተርን ነገር ብምግባር ድዩ ወይ ኣብ ቲቪ ዝረኣኽዋ ነገር ጽብቕቲ እያ ዝበልክዋ ምግባር ድዩ ወይስ ኣብ ኣተሓሳስባ እየ ክቕየር ዘለኒ ኣነ ወይ ኣብቲ ሕማቕ ዝበልክዎ ወልፊ ድዩ ልምዲ እየ ክቕይር ዘለኒ? ነዚ ቴንሽን ናተይ ኮንሲደር ክገብሮ ኣለኒ። እንታይ ኣሎ መሲልካ? ኣውደ ዓመት ብልክዕ እንተ ደኣ ብሓንሳብ ሓቢርካ ንምውዓል ዕላምኡ ኮይኑ፣ ሰብ ኣብ ኣውደ ዓመት ክዳን ወይ መስተ ኣይምመረጸን ነይሩ ማለት እዩ። ሕጂ እንታይ ኢኻ ትርኢ? ዝበዝሐ ግዜ ብዙሕ ፋንታዚስ፣ ብዙሕ ናይ ምኽዳን፣ ምስታይ፣ ምብላዕ፣ ገለ ገለ ኢኻ ትርኢ ኣብ ኣውደ ዓመታት ማለት እዩ። ግን እንታይ እቲ ምኽንያት ናይ ኣውደ ዓመት? ከምቲ ብዙሕ ሰብ ዝዛረበሉ እንተ ደኣ ኮይኑሲ፣ ተጠፋፊእኻ ዝነበርካ ትራኸብ፣ እሂን ምሂን ትበሃል፣ ትሕጎስ ገለ ገለ እዩ። ሕጂ ርእዮ፣ እቲ ዕላማ ናይቲ ኣውደ ዓመት ካልእ፣ እቲ ዝግበር ኣብቲ ኣውደ ዓመት ካልእ። እዚ እንተ ደኣ ኮይኑ ኣውደ ዓመት፣ ትርጉም የብሉን ማለት እዩ። ሕጂ፣ ካልእ ንክትሕጎስ ኣይኮንካ ብሓንሳብ ትኸውን፣ ግዜ ንክተጥፍእ እዩ። እምበር ሓጎስ ስምዒት እዩ። ስምዒታት ከኣ ብነገራውያን ነገራት ኣይኮኑን ዝፍጠሩ። ኦኬ? Happiness is a feeling which is rooted in our inside። ኣብ ውሽጥና ዝብገስ ስምዒት እዩ። ስለ ኣነ ዝሓንሸሽኩ ስለ ዝተኸደንኩ ይሕጎስኒ እየ። ክድሰት ይኽእል ምናልባት ማለት እዩ። ሕጂ ዕላማ ናይ ኣውደ ዓመት ሲ ሃፒነስ ክኾን ኣይክእልን። ሲልካ በቃ፣ ንድኻምካ ንኽሽፍን ትገብሮ ናይ ድኹማት ሰለብሬሽን ጥራይ ክኸውን ትኽእል ኣብ መወዳእታ ማለት እየ። መርከስ ከምቲ ኣብ መበገሲኡ ተዝኸውን ነይሩ መወዳእቱ ብርግጽ ትርጉም ዘለዎ ምበልና ነይርና ማለት እዩ። ተሪኢኻ ግን ዝበዝሐ ግዜ ሲ ደቀይ ተኸደኑ፣ ወደይ ከምዚ ዘይገበርኩሉ ወይ ክሶ ከምዚ ዘይገበርኩላ፣ ሰበይተይ ከምዚ ዘይገበርኩላ እዩ ዝበሃል ኣብ ግዜ ኣውደ ዓመት ማለት እዩ። ግን ሪል እንተ ደኣ ኣውደ ዓመት ብሓንሳብ ብፍቕሪ ብስኒት፣ ብሓጎስ ንኽትውዕል መዓልቲ ከም ሓንቲ ፍልይቲ መዓልቲ ትሕሰብ ኣላ ኮይና፣ እዚ ኣብ ግምት ክኣቱ ኣይነበሮን ማለት እዩ። ኦኬ፣ ሕጂ እቲ ወጻኢታት ዝበዝሐ ግዜ፣ ምስ ሌቨል ኦፍ ኣዌርነስ ናይቲ ሰብ እዩ ዝኸይድ፣ ኣነ ክብል እኽእል ማለት እዩ። ኣብቶም ዝኣምኑሉ ንዕኡ ማለት እየ። ምስቲ ሓደ ሰብ ደሓን ክኸውን ከሎ ብመንጽር ከኣ ወጻኢታቱ ናብ ሓደ መጽእ ማለት እየ። ብኣንጻሩ ድማ ብዙሕ፣ ክሳይ ተኾይኑ ከኣ ኣብቲ ወጻኢታት ብዙሕ ከብዝሕ ይኽእል፣ ከምዚ ሸንዳሕዳሕ ክብል ይኽእል ገለገለ ማለት እዩ። በዓል ምብዓል ጽቡቕ እኳ እንተኾነ፣ ኣብቲ በዓል ዝግበር ንጥፈታት ግን ኣሉታውን እወታውን ጎንታት ሓቒፉ ይርከብ። ንምዃኑ፣ ገለ ኣብ በዓላት ዝግበሩ ንጥፈታት ኣሉታውያን ይኹኑ ኣወንታውያን ከመይ ዝኣመሰሉ እዮም? ሕጂ እቲ ዝዓበየ ከም ጸገም ክቑጸር ዝኽእል ማለት እዩ፣ ኣብቲ ግዜ ዝጠፍእ፣ እቲ ግዜ ዝጠፍእ ማለት እየ ብዓቢኡ። እቲ ገንዘብ ድሕሪ ግዜ ስለ ዝመጽእ ማለት እየ። እቲ ገንዘብ ናይ በዓላት ተጥፍኦ ሲ ኣብቲ ግዜኻ ኢንቨስት ዝገበርካዮ እዩ ደሓን እሱ ማለት እዩ። ኣብኡ ግን ብዙሕ ኢኻ ትርኢ። ምስኡ ዝኸይድ ከኣ ናይ ቢሄቨራል ኣጃስትመንትስ ኣለዉ። ንሓንሳብ ብምኽንያት ሓድሽ ዓመት ክሰቲ እየ፣ ከትክኽ እየ ገለ ገለ ትብል፣ ወይ ኣዋልድ እውን ኬፋት ገለ እብላ፣ ብዙሕ ኣሎ ትሰምዖ፣ ንሰምዖ ብሓፈሻ ማለት ክሳብ ኣብ ቅርዓት ናይዛ ዓለም ዘለና ብሓፈሻ ኩልና። ሕጂ፣ ዜርና ዜርና ግን እንታይ ኢና ክንብል? ብርግጽ ሓደ በዓል፣ ሓጋዚና ተዝኸውን ነይሩሲ፣ ንምንታይ ንበዳሊና ዝኾነ ቢሄቨር ንኽነብቁል ነፍቅደሉ ኣለና? ኣዝዮም ክውገዱ ዝግብኦም ብዙሓት ነገራት ኣለዉ። ልዕሊ ኩሉ ግን ብዙሕ ግዜ ክጥፍእ ደይምኽኣል ሓደ ካብቲ ክውገድ ዘለዎ ይብል ኣነ ማለት እዩ። ኣነ እቲ ኣሉታዊ ዝመጽእ ኩሉ ግዜ እንታይ ኮይኑ ይስምዓኒ? በዓል ትርጉሙ ዘይምፍላጥ። ማለት ሓደ ጽቡቕ ሳይድስ ኣሎ፣ ሓደ ነገር ባድ ሳይድስ ኣሎ። እቲ ባድ ሳይድስ ዝመጽእ እንታይ? If you don't know the real meaning፣ ማለት ትርጉም ናቱ እንታይ ካብ ዘይምፍላጥካስ ኣብቲ ዘየለ ሸንኮለል ትብል። So፣ ማለት ገለ ነገር ትኸስር ኣለኻ እምበር ኣይትኸስብን ኢኻ ዘለኻ። ኣነ ሕጂ ንኣብነት እቲ ሒዘዮ ዝነበርኩ ሕማቕ ዝበልክዎ ልምድታት ናብ ጽቡቕ ክቕይሮ ኣለኒ። ነባሪ ዝኾነ ከምዚ ክብለና ዝጸንሐ ዝሓኑ ነባሪ ዝኾነ ነገር ማለት ንግዜያዊ ስምዒታትካ ዝገልጽ ደይኮነሲ ከምዚ ምሽ ንቐጻሊ ዝኸውን መንጸፍ ዝኾነ ኣተሓሳስባ ድየ ሒዘ ዘለኹ ወይ ልምዲ ድየ ሒዘ ዘለኹ ነዚ ነገር እዚ ከማዕብሎ ዝደሊ እንድሕር ኮይኑ this is good። ኔጌቲቭ ድመጽእ ግን እንታይ እዩ? እቲ ሪል ማስ እንታይ እንታይ ኣምታይ እቲ ናተይ ኣተሓሳስባይስ ኣምታይ እዩ ዘሎ? ንግዜያዊ ድዩ ወይስ ንቀጻሊ ነገር ገለ? እስታት ክመጽእ ከሎ ማለት ትርጉም ደይምፍላጥ ናይ በዓል እንታይ እዩ? ማለት ኣብ ኒው ይር ኣነ እንታይ ክገብር ኣለኒ ዘይፈልጥ እንድሕር ኮይነ ናብ ሕማቕ ነገር ክመርሓኒ ይኽእል እዩ ወይ ብሰባት ክጽሎ ይኽእል እየ። እሶም ብዝገበርዎ ክገብር ይኽእል እየ። በዓል ክስቶ ክስቶ ከምዚ እንድሕር ዝገብርሉ ምስኦም ከይደ ኣነ እውን ማለት እቲ ንዕኦም ዝስምዖም ነገር ኣነ ንባዕለይ እንታይ ትርጉም ናይቲ በዓል ክፈልጥ ክኽእል ኣለኒ። So ካብኡ እንታይ ይወስድ? እቲ ጽቡቕ ይወስድ። ኢፍ ናት ግን ወይ ብሰባት ተጸልየ ሕማቕ ክገብር እየ ወይ ከኣ ሰኣን ደይምፍላጡ ሚኒንግለስ። ንኣብነት ሓድሽ ዓመት ገለ ሰባት ቁጽሪ ምውሳኽ እዩ ይብሉኻ። Which is not ከኣ ከምዚ ምሻሎ። ሕጂ እንታይ ክብል ኢለ፣ እቲ ኔጌቲቭ ሳይድ ድመጽእሲ ትርጉም ካብ ዘይምፍላጥ እዩ። So ወይ ብናይ ሰባት ተጸሊና ንኸይድ ወይ ኣብ ዘየለ ዓወን ወን ንብል ማለት እዩ። ሓደ ካብቲ፣ ብፍላይ ምሁራት ስነ ሕብረተሰብ ከነጥፍኦ እንደሊ ካብ ዓለም ተሊ ማለት እዩ እንታይ እዩ? ከነጥፍኦ እኳ ዋላ ተዘይከኣልና ግን ከነጉድሎ ንጽዕረሉ ማለት እዩ። ፍልልያት ኣብ መንጎ ሰባት ዘሎ ማለት እዩ። ብፍላይ ኣብ ቁጠባ ፍልልይ ማለት እዩ። ሕጂ እንታይ እዩ፣ ገለ ገለ ሰብ እንታይ ይጥቀመሉ ነቲ ውደ ዓመት፣ ከምቲ ዝተመደበ ማለት እዩ፣ ከም ምንጪ ሓጎስ ወይ ከም መእከብ ፍቕሪ፣ ወይ ከዓኒ ከም ነቲ ጥቓኻ ዘሎ ድኻ ከም መሐገዚ ወይ ነቶም ጥቓኻ ዘለዉ፣ ማለት ብዙሓት ኣለዉ፣ ገለ ገለ ሰባት ኣለዉ ሕጂ ዓበይቲ ሰባት ነቲ ኣውደ ዓመት ኣብ ገዝኦም ክንዲ ዘሕልፍ ገለ ኣዋጽእ ገለ ቢሎም ኣብ እንዳ ኦርፋን ከይዶም ዘሕልፍዎ ኣለዉ። ምስ እሱራት ኣሕዋት ኮይኖም ዘሕልፍዎ ሰባት ኣለዉ። ወይ እውን፣ ነዳያን ወይ ለመንቲ ገልታት፣ ኣብ ቤቶም ምምጻእ ምሽ ብጽቡቕ ዘሕልፍዎ ሰባት ኣለዉ ማለት እዩ። እዚ ሕጂ ነቲ ሕብረተሰብ ምሽ ኣሎ ክእክቦ ዝኽእል ነገር እዩ ማለት እዩ። ካብኡ ናብኡ ሕጂ ዋላ ኣብቲ መንግስታውያን ትካላት ተርእይንዮ ብምኽንያት ሓድሽ ዓመት ገለ ሕጂ ብሓንሳእ እቶም ደቂ ስራሕ ዘይፋለጡ ነበሩ፣ ብሓንሳእ ተኣኪቦም ገለ ኣብ ሓጎስ ገለ ክገብሩ ከለዉ ሓደ ቦታ ኮይኖም ገለ ነቲ ስራሕሲ ገለ ምሽ ኣሎ ስምዒት ውሽጥኻ ሓደረካ ክእል እዩ ማለት እዩ። ደቂ ስራሕና ይባ ምሽ ኣሎ ንሓድካ ኣብ መንጎኻ ፍቕሪ ተጥሪ ማለት እዩ። ኣብታ ሽዓ መዓልቲ ንኣብነት ክልተ ደቂ ስራሕ ብሓንሳእ ኮይኖም ይበልዑ እንተ ኣለዉ፣ ብሓንሳእ ብዘናግዑ፣ የዕልሉ፣ ይጻወቱ እንተ ኣለዉ፣ ኣብታ ሽዓ መዓልቲ እያ። ኣብቲ ስራሕ እውን፣ ክስታይ ዋላ ዘይፋለጡ ነበሩ ሰብ ስራሕ፣ ደቂ ስራሕ እውን እንታይ ክኾኑ ይኽእሉ እዮም ብሓንሳብ ክፋለጡ። ሕጂስ እቲ ብሰንኪ ብመንገዲ ውደ ዓመት፣ ዝመጽእ ዘሎ ሕብረት ወይ ከዓ ንሓድካ ምፍላጥ ወይ እውን ኣብ ሽዑ ዘሎ ሓጎስ ብእወታ ክጸልዎ ይኽእል እዩ ማለት እዩ ነቲ ሕብረተሰብ። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ርሑስ ዓመት ይግበረልና። እቶም ቀንዲ ኣብ በዓላት ዝዝውተሩ ረቋሒታት፣ ምዕዳል ህያባት፣ ምእታው መብጻዕታት ወዘተ ክጥቀሱ ይኽእሉ። ንምዃኑ እዞም ኣምራት እዚኣቶም ምስ ባህሊ ሕብረተሰብ ምትሓዝ ይህልዎም ዶ ይኸውን? መብጽዓ ክበሃል ከሎ ንሓደ ነገር ንክትገብር ቃል ምእታው ማለት እንዲ። ሓደ ነገር ኣነስ ከምዚ ክገብር እየ ካብ ብሕጂ ገለ። እዚ ሕጂ መዓልታዊ ህይወትና ክንገብሮ ዝግባኣና እዩ ማለት እዩ። ነቲ ሕማቕ ነገር ንክንገድፍ ዋላ ነቲ ጽቡቕ ነገር ንክንቅጽል ወይ እውን ብኡሳት ተነይሮም ካብ ብሕጂ ክንተዓረቕ ገለ ከምኡስ ኣብ ባህልናስ ነይሩ እዩ ማለት እዩ። እንታይ እዩ ኩሉ ግዜ ማለት እዩ ብኡሳት ተነይሮም ካብ ድሕሪ ሕጂ ወይ እቶም ዓዲ ገለ ተኮይኖም ኣብ ገለ ኣውደ ዓመት ሓንቲ ጉባኤ ይገብሩ ኣብ ትሕቲ ዳዕሮ ኮይኖም ገለ ጉባኤ ይገብሩ ብምኽንያት ኣውደ ዓመት ኣብኡ ክሕጎሱ ገለ ከለዉ በቃ ዓድና ካብ ድሕሪ ሕጂስ እቲ ሕማቕ ነበረ ከምዚ ንግደፎ ወይ ኣብ መንጎ እዛ ዓዲ እዚኣ ምስታ ሓንቲ ዓዲ እቲኣ ነበረት ባእሲ ነቋርጾ። እዚ ከም ዝነበረ ጽቡቕ ባህርያት ከዓኒ ንቐጽሎ ገለ ኢልካስ ከምዚ ቃል ምእታውስ ነይሩ እዩ ማለት እዩ። ቃል ምእታው ሕጂ ተጀመረ ኣይኮነን። ካብ ቀደምሲ ካብ ወለዶታት ዝነበረ እዩ ማለት እዩ። ዋላ እውን ብዙሕ ስሎ ማለት እዩ። ሕጂ እንታይ እዩ ክልተ ዓይነት ቃል ምእታው ኣሎ ካብ ተዓዘብኮ ማለት እዩ። ገለ ሰባት ኣለዉ ሕልማዊ መብጽዓ ኣሎ፣ ገለ ኸኣ ግብራዊ መብጽዓ ኣሎ ማለት እዩ። ሕጂ እንታይ እቲ ሕልማዊ መብጽዓ ንብሎ ማለት ንክትገብሮ ዘይትኽእል ነገር ምምብጻዕ ማለት እዩ። ንኣብነትሲ፣ ሓደ፣ ብኣብነት ገይረ ክሰንየ ማለት እቲ ሕልማዊ መብጽዓ ወይ ከዓ እቲ ግብራዊ መብጽዓስ እንታይ እዩ? ሓደ ናይ ሕርቃን ባህሪ ዝነበረ ሰብ ወይ ከዓ ናይ ሕሜት ወልፊ ናይ ባህሪ ሰብ ዝነበረ፣ ኣነ ካብ ሓድሽ ዓመት እንድሓር ኣይሕምን ይብል ማለት እዩ። እዚ ሕልማዊ ኮይኑ ይስምዓኒ። ምኽንያቱ እቲ ምቁራፅ ነቲ ሕሜት ወይ ከዓ ነቲ ባህርኻ ለውጢ ምግባርሲ ብሓንቲ መዓልቲ ዝኸውን ነገር ዘይኮነ፣ እንታይ ኢላ መስርሕ እዩ ማለት እዩ። ካብ ብሕልማዊ ሕጂ ኣነ ከምዚ ምሕራቕ ገድፎ እየ ኢልካ ክትገድፎ ኣይትኽእልን ኢኻ። ካብ ከምኡ ግን ናብ ግብራዊ ምሻሎ፣ ኣነስ ንሕርቃን ምሻሎ ንምግዳፍ ዝሕግዙኒ መፅሓፍቲ ምንባብ ክጅምር እየ ካብ ፅባሕ፣ ካብዚ ሓድሽ ዓመት። ወይ እውን እቲ ጠንቂ ሕሜት ዝኸውን ዘሎ ነገር እንታይ ኢልካ ሕጂ ንኣብነት ስራሕ ምስኣን ድዩ ክኸውን ይኽእል፣ ወይ እውን ግዜኻ መጥፍኢ ምስኣን ክኸውን ይኽእል ማለት። ሕጂ ግብራዊ መብፅዓ ተኾይነ ግን ኣነ ካብ ድሕሪ ሕጂ በቃ ነዚ ሕሜት ዘነቋርፃ ካብ ብዙሓት ኣሕዋት ከይደ ምኽሪ ክሓትት እየ ካብ ሰዓት እዚኣ። ከምኡ ዓይነት ክኸውን ኣሎ ማለት እዩ። ሕጂ ግብራዊ ነቲ ክትገብሮ ትኽእል ነገር ብታሕቲ ተበጊስካ ትገብሮ ነገር መብፅዓ ተኣትኻ ፅቡቕ ማለት እዩ። ካብኡ ተረፈ ግን ንክትገብሮ ትኽእል ነገር ኣውደ ዓመት መብፅዓ ተኣቱ ተኾንካ ተስፋ መቑረፂ ይኸውን። ምኽንያቱ ሎሚ ኣውደ ዓመት እዚኣ ኣይገበርካያን፣ ትመፅእ ዘለዋ ሓንቲ ኣውደ ዓመት እዚኣ ኣይገበርካያን፣ ድሕሪ ሕጂስ ካብ ዘይትገብሮ ነገር ዓቢ ነገር ምምብፃዕ ነታ ክትገብራ ትኽእል ንእሽተይ ነገር ምምብፃዕ። ምምብፃዕ ደይኮነ ከዓኒ ካብታ ሽዓ ዘለኻ ምጅማራ ማለት እዩ። ምስኣ ንእሽተይ ክስታይ ክገብር ማለት እዩ። ሓንቲ ንእሽተይ ዕላል ኣላ። ሓደ ሰብስ ከም ናይ ፅባሕ ናይ ምባል ክሰይ ልምዲ ነይርዎ። ንዝኾነ ናይ ፅባሕ ምስጋር ማለት እዩ። ሓንቲ ስራሕ ጅምር ንፅባሕ ይብል። እዚኣ ስራሕ እያ፣ ደሓን ንፅባሕ ገብረ እየ። ሆምወርክ ወሃብ ንፅባሕ ገብረ እየ። ሕጂ ኣብ ድሮ ሓድሽ ዓመት ረኺቦም ማለት እዩ። ንስኻ ስለምንታይ ኢኻ እዛ ንፅባሕ ምባልሲ ዘይትገድፍ ኢኻ ገለ ኢሎሞ። ምኽንያቱ ሓድሽ ዓመት በጃኻ ኣቋርጾ። በቃ ፕሮሚስ ኣቲ ኣለኹ ኣነ ገለ ኢልዎም። ንፅባሕ ምባል ካብ ፅባሕ ገድፉ እየ ገለ ኢልዎም። ሕጂ እንታይ እዩ? ንፅባሕ ምባል ካብ መዓስ ይገድፋ ነይርዎ? ሕጂ ወላ እውን ናይ መስተ ወልፊ ዘለዎ ሰብ ተሪኢኻዮ፣ በቃ ሎሚ ለይቲ ጥራሕ፣ ሎሚ መዓንቲ እዚ ሓድሽ ዓመት እሞ ስኽር ክሓድር እየ፣ ካብ ፅባሕ ገድፍ እየ ገለ ይብለካ። ሕጂ እንታይ እዩ? ምግዳፍ ተኾይኑ ካብ ሕጂ ተግባራዊ መብፅዓ ክኸውን ኣለዎ። ማለት እቲ መስርሕ ንስኻ ጀምሮ መብፅዓ ኩሉ ግዜ እንታይ ኢልናዮ? ኣብ ሓንቲ መዓልቲ ዝግበር ነገር ዘይኮነስ መስርሕ ፕሮሰስ ኢልና ኢና ማለት እዩ። ሕጂ ካብ ብሕጂ ጀምሮ ኣለካ፣ ጅምር ተኾንካ ንደቂቕ ነገር ክትመባፃዕ ክትኣቱ ኣለካ ባህሊ ማለት እዩ።